ኣብ ዝተፈላለየ ቦታታት ኮንኩም ነዚ ቻነል ትከታተሉ ዘለኹም ሰናይ ቀዳመ ሰንበት ከምኡውን ርሑስ ቅንያት ሓድሽ ዓመትን ክሪስማስን ክኾነልና እናተመነኹ ነዚ ሰሙን ዝኸውን ድማ ኣዝዮም ብሉፃት ናይ ፎሬክስ ሰጣብ ሒዘ መፅእ ኣለኹ ክሳብ መወዳእታ ክትከታተሉና ድማ ብኣኽብሮት ይዕድመኩም ቅድሚ ናብ መደበይ መሕላፈይ ስለቲ ነዛ ቻነል ንምዕባይ ትገብርዎ ዘለኹም ሓገዝን ደገፍን ብልቢ ከመስግነኩም ይደሊ ሓንቲ ሓበሬታ ድማ ኣላትኒ ዝመፅእ ዘሎ ወርሒ ዕለት 23-24 ጥሪ ኣብ ካምፓላ ኣዝዩ ዓብ ዝኾነ ናይ ፎሬክስ ኢቨንት ክንገብር ኢና ኩልኩም ድማ ኣብ ካምፓላን ከባቢኡን ትቕመጡ ናይ ፎሬክስ ጉዱሳት ማለት እዩ ኣብዚ ናይ 2 መዓልቲ ዝፀንሕ ዓብይ ናይ ፎሬክስ ናይ ብትግርኛ ዝዳሎ ናይ ፎሬክስ ኢቨንት ክትሳተፉ ብክብሪ ይዕድመኩም ቀፂለ ናብ መደበይ ክሓልፍ እየ ንድመፅእ ዘሎ ሰሙን ብዙሕ ናይ ፋንዳሜንታል ኒውስ ኣለና እሱ ድማ ናይቶም ሜጀር ካረንሲ ዝበሃሉ ናይ ፓውንድ ዶላር ከምኡውን ናይ ጃፓን ናይዚኦም ሰለስተ ዓበይቲ ሜጀር ካረንሲ ዝበሃሉ ናቶም ኢንተረስት ሬት ዳታ ሪሊዝ ዝኾነሉ ወይ ድማ እቲ ናይ ወለድ ማለት እዩ ዳታ ዝወፀሉ እዚ ድማ ነቲ ፎሬክስ ብጣዕሚ ዝፀሉ ኒውስ እዩ ስለዚ ነዚአን ኢቨንታት እዚአን ወይ ነዚአን ኒውስ እዚአን ኣብ ግምት እንዳእተና ኣብቲ ቴክኒካል ሳይት ካብቲ ማርኬት ከ እንታይና ክንፅበ ሓቢርና ንኸድ ኩሉ ግዜ እቲ መወከሲ ፖይንት ናህና DXY ወይ ዶላር ኢንዴክስ እዩ ስለዚ ዶላር ኢንዴክስ ኣብ ናይ ዝሓለፈ ቪድዮና ወይ ላስት ዊክ ዝነበረና ቪድዮ እንድሕር ኢናዮ ካብዚ ትራፕ እዚ ፕራይስ ኣብዚ ፊል ዘይኮነ ጋፕ ስለ ዘለዎ there is high probability ናብዚ 107.20 ናይ ምድያብ ተኽእሎ ክህልዎ ይኽእል ኢልና ኣናላይዝ ጌርና ነርና እታ ናይ ዝሓለፈት ቪድዮና ማለት እዩ ከም ዝርአ ዘለና ድማ ሕጂ ዋላ ብናይ ሃየር ታይም ፍሬም ክሪኦ ከለና ዶላር ኢንዴክስ ኣብ ኣዝዩ ኣገዳሲ ዝኾነ ቦታ ናይ ሳፕላይ ቦታ ሓሪምልና ኣሎ ማለት እዩ ከም ዝርአ ዘለና ብጣዕሚ ብሉፅ ዝኾነ ዞን ፎርም ጌርልና ኣሎ ማለት እዩ ሕጂ ዝሓለፈ ሰሙን ዳርጋ ቡልሽ ዶላር ኢና ክርኢ ቀኒና ሕጂ ድማ ናይ ኢንተረስት ሬትን ናይ ብዙሕ ናይ ኢንተረስት ሬት ዜናታት ስለ ዘሎ እሞ ድማ ኢንተረስት ሬት እንድሕር ቆሪፆም ናይ ዶላር ቢሪሽ ዶላር ክንርኢ ዝለዓለ ተኽእሎ ኣሎ ማለት እዩ ዝመፅእ ዘሎ ሰሙን ሕጂ እሱ ኣብ ግምት እንዳእተና ብዝኾነ መንገዲ ግን እዚ ዶላር ኢንዴክስ ካብዚ ዘለዎ ቢሪሽ እንድሕር ሒዝልና ኦል ደ ወይ ዳርጋ እዚአን 2 ሰሙን ተሪፈን ዘለዋ ናይዚ ዓመት ማለት እዩ ቢሪሽ ዶላር ክንርኢ ንኽእል ኢና ማለት እዩ ብሓፈሽኡ ድማ ነዚ 107 ነጥቢ ለሰይ 108 ስትራክቸር ማለት ነዚ ብሬክ ተገይርዎ ግን እዚአን ተሪፈን ዘለዋ 2 ሰሙን እውን ቡልሽ ዶላር ክንርኢና ክሳብ 114 ናይ ምብፃሕ ተኽእሎ እውን ክህልዎ እዩ ማለት እዩ ስለዚ DXY ኣብ ኣዝዩ ኣገዳሲ ቦታ ወይ ኣገዳሲ ነጥቢ ስለ ዘላ ነዚኣ እንዳተኸታተልና እያ ናብቶም ካልኦት ካረንሲስ ክንርኢና ማለት እዩ ቀፂልና ኣብ ናይ GBP USD እንድሕር መፂና GBP USD ኣብ ዝሓለፈ ቪድዮና ኣብ ዝሓለፈ ቪድዮና ናይ GBP USD ኣብዚኣ ነይራ ማለት እዩ ላስት ዊክ ስለዚ ፕራይስ ነዚ ስትራክቸር እንድሕር ብሬክ ገይርዎ ኦል ደ ዌይ ክሳብ ኣብዚ ናይ ምውራድ ተኽእሎይ ካብዚ ሪጀክሽን ድማ ቡልሽ ክንርኢ ንኽእል ኢና ሕጂ ንክልቲኡ ፊል ጌራቶ ዘላ ውሽጢ ዝሰሙን ማለት እዩ እቲ ቡልሽ ናይ ማርኬት ዝነበረ እንድሕር ርኢናዮ ስትሬት ኣወይ ካብዚ ሪጀክሽን ኦል ደ ዌይ ድማ ነቲ ኢምባላንስ ዝነበረ ስትራክቸር ካበር ገይርዎ ፋይናሊ ኣብዚ መወዳእታ መዓልታት ናይ ሰሙን ድማ ፕራይስ ስትራክቸርና ብሬክ ምስ ገበረ ድማ ኦል ደ ዌይ ኢት ፊል ከባቢ 100 ፒፕ ዝኸውን እዚ ዞን እዚ ሙሉእ ብሙሉእ ሜቲጌት ገይርዎ ኣሎ ማለት እዩ ሕጂ ድማ ከም ዝርያ ዘለና ኣብ ኣዝዩ ኣገዳሲ ልክዕ ከምታ ናይ ዶላር ኢንዴክስ ኣብ ኣዝዩ ኣገዳሲ ቦታ እያ ዘላትና ናይዚኣ ቡልሽ 4 hour ኮንፈርሜሽን ካንድል እንድሕር ረኺብና ስቶፕ ሎስ ናህና ቢሎው ጌርና ኦል ደ ዌይ ባይ ክሳብ 101.27 ክሳብ ኣብዚ ዘሎ ኤርያ ባይ ፖዚሽን ክርኢና ማለት እዩ ስለዚ GBP USD ኣዝዩ ብሉፅ እዩ ዘለና ማለት እዩ ዶላር እንድሕርቲ ናይ ኢንተረስት ሬት ኩሉ ብግምት እቲና ማለት እዩ ብፍላይ ከዓ GBP ድማ ኢንተረስት ሬት ናቱ ስለ ዘለዎ እቲ ዘሎ ኒውስ ኔጋቲቭ ንGBP እንድሕር ኮይኑ ድማ ሴል ፖዚሽን ብምሓዝ ክሳብ 1.25 ታርጌት ክንገብር ኢና ማለት እዩ ስትሬት ኣወይ እዚኣ ማርኬት እዚኣ ነዚ ስትራክቸር እንድሕር ብሬክ ጌራቶ ሙሉእ ብምሉእ ታርጌትና 1.25 ክኸውን እዩ ማለት እዩ ኦል ደ ዌይ ድማ ከም ዝርአ ዘለና ናይ ከባቢ 100 ፒፕ again
እዚ ማርኬት እዚ ክወርድ ተኽእሎ ኣሎ ማለት ስለዚ GBP USD ኣብ ኣዝዩ ብሉፅ ዝኾነ ናይ ማርኬት ስትራክቸር ኣላትና ነዚኣ ክንከታተላ ኢና ማለት እዩ ቀፂልና ንሪኦ ዩሮ USD እዩ ሲሚላር ምስ ናይ GBP USD ዩሮ USD ድማ ላስት ዊክ ፕራይስ ስትራክቸር ዝንድሕር ብሬክ ገይርዎ ሴል ፖዚሽን ክርኢና ካብዚ ሪጀክሽን ድማ ቡሊሽ ናይ ምኻድ ተኽእሎ ክህልዎ ይኽእል ኢልና ማለት ድሕሪኡ ፕራይስና ስትሬት ኣዌይ ኤሪያ ኦፍ ቫልዩ ንኽና ብሬክ ምስ ገበረ እንድሕር ርኢናዮ ኦል ደ ዌይ ሙሉእ ሰሙን ሾርት ቀኒዩ ማለት እዩ ኣብታ መወዳእታ መዓልታት ናይታ ሰሙን ግን ከም ዝሪኦ ዘለና ቡሊሽ ሪካቨሪ ንርኢ ኣለና ማለት እዩ ስለዚ ብሕፅር ዝበለ ሕጂ ድማ ዩሮ USD ብከምዚ ክንሪኣ ኢና ፕራይስና 1.048 ናይዚኣ ስትራክቸር እዚኣ ብሬክ ኣውት ኦል ደ ዌይ ሴል ክትበና እያ ማለት እዩ በዚ ሕጂ ቡሊሽ ሞመንተም ካንድልስ ናይ 4 ሰዓት ፎርም ገይሮምልና ዘለዉ ግን ናይዚኣ ሪትሬስ ምስ ገበረ ማርኬት ኦል ደ ዌይ ናብ 1.05 ቡሊሽ ናይ ምኻድ ተኽእሎም ክህልዎ እዩ ማለት ስለዚ ዩሮ USD ነዚአን ንብለን ዘለና ቦታታት ነዚ 1.048 ብሬክ ሳብ ዘይገበረ ዝኾነ ሴል ኣይክንርኢ ኢና ማለት እዩ ናይዚኣ ብሬክ ኣውት ድማ ኦል ደ ዌይ ናብ 1.033 ነዚኣ ዊክ እዚኣ ሚቲጌት ንምግባር ማርኬትና ኦል ደ ዌይ ናብዚ ናይ ምውራድ ተኽእሎ ክህልወና እዩ ማለት እዩ ስለዚ ዩሮ USD እውን ኣብ ኣዝዩ ብሉፅ ዝኾነ ናይ ማርኬት ስትራክቸር ኣላትና ቀፂልና ንሪኦ GBP/JPY እዩ ኣብ GBP/JPY ኣዝዩ ብሉፅ ዝኾነ ሰሙን የሕሊፉ ማለት እዩ ላስት ዊክ ቪድዮና እንድሕር ርኢና ናይዚኣ ትራፕ እዚኣ ነይራትና 4 hour ታይም ፍሬም ማርኬት እንድሕር ፎርም ገይርና ኦል ደ ዌይ ቡሊሽ ናይ ምኻድ ተኽእሎ ኢልና ኢና ኣናላይዝ ገይርናያ ነርና ላስት ዊክ ነዚ ብሬክ 196 ናይ ስትራክቸር ብሬክ ከይገበረ ዝኾነ ሴል ዝበሃል ኣይክንርኢ ኢና ማለት እዩ ከም ዝሪኦ ዘለና ድማ ኣዝዩ ብሉፅ ዝኾነ ቡሊሽ ሙቭ ቀኒዋ ማለት እዩ ሕጂ ድማ እንታይ ክርኢና 193.9 ነዚ ኤርያ ዚ ብሬክ እንድሕር ገይርዎ ሴል ፖዚሽን ክርኢና ማለት እዩ ኦል ደ ዌይ ማርኬት ሪቨርስ ናይ ምግባር ተኽእሎ ክህልወና እዚኣ ክሳብ ዘይመፀትና ግን ብዝኾነ መንገዲ ሴል ዝበሃል ኣይክንርኢ ኢና ናይ ባይ ናህና ድማ 194.46 ስፔሲፊክ ናምበርስ ናይዚኣ ብሬክ ኣውት ድማ ኮንቲኒሽን ንላዕሊ ክንርኢና ኦል ደ ዌይ ድማ ማርኬት ክሳብ ኣብዚ 198 ናይ ምውፃእ ተኽእሎ ክህልዎ እዩ ማለት ስለዚ ሕጂ እውን GBP/JPY ምክንያቱ ሓንሳብ ካብ ትራፕ ወይ ካብዛ ኣኩሚሌሽን ዝወፅእ ከሎ 500-600 ፒፕ ብቐሊሉ እዩ ዝኸይድ ማለት እዩ ሕጂ ከዓ እቲ ኢንተረስት ሬት ናይ ክልቲኦም ናይ GBP ናይ JPY ናይ ክልቲኦም ኢንተረስት ሬት ኣሎ ንባዕሉ ከም ካታሊስት ኮይነት ማርኬት ክንቀሳቅሶ ዝኽእል ስለዚ ኣዝዩ ብሉፅ ዝኾነ ኦፖርቹኒቲ ድማ ኣብ ቅድሜና ኣሎ ማለት ስለዚ 194.46 ብሬክ ኣውት እንድሕር ርኢና ስትሬት ኣዌይ ባይ ፖዚሽን ክንኣቱ ኢና ማለት እዩ በንፃሩ ድማ 193.9 ናይ ስትራክቸር ብሬክ ኣውት ድማ ሾርት ፖዚሽን ክርኢና ኣብ GBP/JPY ስለዚ GBP/JPY ላስት ዊክ እንድሕር ርኢና እቲ ክሬዚ ዝኾነ ሙቭ ማለት እዩ ካብቲ ቪድዮና ማለት እዩ ስትሬት ኣዌይ እንድሕር ርኢና 425 ፒፕ ሲምፕል ኣብ ሓደ ሰሙን ከይዱ ማለት እዩ ክንሪኦ ከለና ድማ እዛ ኣዝዩ ዓብ ዝኾነ ሙቭ ማለት እዩ ኖርማል እውን ኣይኮነን ዳርጋ 100 ፒፕ እደይ ክንብሎ ንኽእል ኢና ማለት እዩ ኣቨሬጅ ከይድዎ ዘሎ ስለዚ ኣዝያ ብልፅ ሰጣብ ኣላትና ናይ GBP/JPY ካልእ USD CAD ላስት ዊክ ፕራይስ ካብዚ ኤርያ ዚ ሪትሬስ ክገብረልና ይኽእል እዩ ኢልና ነርና ማለት እዩ from this area after this mitigation ከም ዝሪኦ ዘለና ድማ ፕራይስ ንቑሩብ ፒፕ 153 ፒፕ ዝኾን ማርኬት ሪቨርስ ምስ ገበረ ብድሕሪኡ ስትሬት ኣዌይ ብሬክ ኣውት ኢና ንርኢ ዘለና ማለት እዩ ምስቲ ናይ ዶላር ቡሊሽነስ ዝቐነዮ ሕጂ ድማ ክሊርሊ ኣዝዩ ብሉፅ ዝኾነ ናይ ማርኬት ኣኩሚሌሽን ፎርም ገይራትልና ኣላ ማለት እዩ ከም ዝሪኣ ዘለና ስለዚ እንታይ ክንፅበይና 1.4210 እዚኣ ኤርያ እዚኣ እንድሕር ብሬክ ገይራትልና ኦል ደ ዌይ ሴል ፖዚሽን ክርኢና ማለት እዩ በንፃሩ ድማ 1.224 እዚኣ ኤርያ እዚኣ እንድሕር ብሬክ ኮይና ድማ ኦል ደ ዌይ ባይ ናይ USD CAD ክንኣቱ ኢና ማለት እዩ ኦቨርኦል ክንሪኦ ከለና ግን ስቲል ማርኬት ኢዝ ቡሊሽ ኮንትሮል ስለዚ ወላ ኣብቲ ሃየር ታይም ፍሬም እንድሕር ርኢና there is high probability still continuation to the up ማለት እዩ ዝኾነ ኩል ወይ ድማ ቢሪሽ ንሪኦ ኣለና ግን ኢንኬዝ እዚኣ ንብላ ዘለና ኤርያ እንድሕር ብሬክ ኮይናትና ብሉፅ ዝኾነ ናይ ማርኬት ሪቨርሳል ክንርኢ ንኽእል ኢና ማለት ስለዚ እዚኣ ማርኬት እዚኣ ብሬክ ሳብ ዘይኮነት ዝኾነ ኢንትሪ ከይንገብር 1.4210 this is short position በንፃሩ ድማ
1.4 2.4 ናይዚያ ብሬክ ኣውት ድማ ቡሊሽ ፖዚሽን ክሪና ማለት እዩ ስለዚ ኣዝያ ብልፅቲ ምዃና ዋላ ናይ ስሞለር ታይም ፍሬም ድሕሪ ኣውሪድያ ክሊር ክፅይዋ እዮም very nice ዝኾነ ማርኬት accumulation structure form ገራትልና ኣላ ማለት እዩ okay finally we have come to golden zone now Mr. Gold መፅና ኣለና ማለት እዩ gold ኩልና እቲ ናይ ማርኬት ስትራክቸር ፎርሜሽን ክንርድኦ ማለት እዩ ላስት ዊክ እንታይ ተባሂልና ነርና ማርኬት ኣብ ፌዝ ኣትዩ ስለ ዘሎ ኣብ ናይ አኩሙሌሽን ፌዝ ኣትዩ ስለ ዘሎ ኤክስፓንሽን ቨሪ ሱን ክመፅእ እዩ እዚ ኤክስፓንሽን እዚ ድማ ክሬዚ ዝኾነ ሙቭ ክመፀና እዩ ስለዚ we have to prepare ourselves ready ክንከውን ኣለና ናይዚ ኤክስፓንሽን እዚኣ ተባሂልና ነርና ኣብ ዝሓለፈት ቪድዮና ሕጂ ድማ እንድሕሪና ድሕሪቲ ናይዚ ብሬክ ኣውት ከይርኣና 2617 ከባቢ ናይዚ ብሬክ ኣውት ከይርኣና ዝኾነ ሴል ፖዚሽን ከይነኣቱ ፕራይስና ድማ ነዚ ኤሪያዝ እንድሕሪ ብሬክ ገይርዎ ባይ ፖዚሽን ክኸይድ ኦል ደ ዌይ ኣፕ ተባሂልና ነርና ማለት እዩ ክሬዚ ዝኾነ ሙቭ ድማ ንሪኦ ኣለና ኣብ ሓደ ሰሙን ድሕሪ ብሬክ ኣውት ኦል ደ ዌይ ማርኬት ፊኒሽ ድሕሪኡ ድማ ኦል ደ ዌይ ዊ ካን ሲ ዲስ ሪካቨሪ ሕጂ ብክልተ ሳይድ እንድሕር ርኢናዮ ክሬዚ ዝኾነ ሙቭ ብመንፅር ፒፕ እንድሕር ርኢናዮ ካብቲ ናይ ላስት ዊክ ቪድዮና ጥራሕ እዚ ኦልሞስት 640 ፒፕ again ንኽምለስ ድማ ከምኡ 640 ፒፕ ዝኸውን እዩ ከይደሎ ዳርጋ ቀሊል ኣይኮነን ልዕሊ 1200 ፒፕ ማለት እዩ ክልተ two ways okay ሕጂ ድማ very clear ከም ዝርአ ዘላ ማርኬት still control ናይ sellers control ላድር ዘላ ማርኬት ሙሉእ ብሙሉእ ቢሪሽ we can see ኣዝዩ ብሉፅ ዝኾነ ሴል ሞመንተም ካንድል ሲናድር ዘለና ማለት እዩ ግን እንታይ ኮይነልና ኣሎ ኣብ ኣዝዩ ኣገዳሲ ዝኾነ ናይ ማርኬት ስትራክቸር ፎርም ገይርልና ኣሎ this is our trend this is for the bullish trend market ድማ ሕጂ against straight our respect ገይርልና ኣሎ ስለዚ we may see price reversal ካብዚኣ ስትራክቸር እዚኣ ሕጂ ብሓፈሽኡ ብናምበርስ ገይራኸበኩም 2645 2645 ብሬክ ኣውት ናይዚያ ብሬክ ሳብ ዘይረኣና ዝኾነ ሴል ከይነኣቱ 2645 ናይዚያ ብሬክ እንድሕር ረኺብና ማርኬትና 2620 ኣብዚኣ ታርጌት ክትሃርም እያ ማለት እዩ ግን ምዝ ሙሉእ ብሙሉእ እዚ ክንዲ ዝኣክል ማርኬት መፅይዎ ዘሎ there is high probability ዝለዓለ probability ልዕሊ 60 probability ማለት እዩ ካብ 100 ክንቦ ፕራይስ ሪቨርስ ናይ ምግባር ተኽእሎ ክህልዎ ናይ ነዚ ሪትሬስ ናይ ምግባር ማለት እዩ ናብ 2675 ናይ ምምላስ ተኽእሎ ክህልዎ እዩ ማለት እዩ ስለዚ መዓስ ኢና ንኣቱ ኣብዚኣ ቡሊሽ ኮንፈርሜሽን ካንድል 4 hour ታይም ፍሬም ማርኬት ሪጀክት እንድሕር ገይርና ስቶፕ ሎስ ናና ቢለው ገይርና ታርጌትና ድማ ናብ 2675 ክሳብ እዚኣ ታርጌት ክንገብር ኢና ማለት እዩ ሴል ድማ ብንፃሩ 2645 ብሬክ ኣውት እንድሕር ርኢና ድማ all the way ታርጌትና ናብዚኣ ብምግባር ነቲ ዘሎ opportunity ክርኤና ማለት እዩ ብፍላይ ድማ እቲ ናይ ኢንተረስት ሬት ናይ ዶላር ንብሎ ዘለና ኣዝዩ ንጎልድ ድማ ብጣዕሚ ክፀልዎ ስለ ዝኾነ ስለዚ ኣለርትት ክንከውን ኣለና ኣብ ኣዝዩ ብሉፃት ቦታታት እዮም ዘለው እዚኦም ሰጣብ እዚኦም ዝመፅእ ዘሎ ሰሙን ድማ ግሬት ዝኾነ ናይ ትሬዲንግ ኦፖርቹኒቲ ክህሉ ማለት እዩ ሕጂ እዚኣ ሜይቢ ድሕሪዚኣ ዘላ ሰሙን ናይ ክሪስማስ ዘላ ዊክ ማርኬት ቁሩብ ኣብ ናይ ዊክ ክኸውን ማለት እዩ አኩሙሌሽን ኩሉ ኢንቨስተር ይኹን ኩሉ ትሬደር ይኹን ናብ ሆሊዴይ ስለ ዝኸይድ ኣብቲ ማርኬት ብዙሕ ቮሊዩም ዘይክርኢ ንኽእል ኢና ባንክታት ንባዕሉ ብዙሕ እቲ ዕድግታት ኣይግበርኒ ማለት እዩ ዳርጋ ናብ ሆሊዴይ ስለ ዝኣቱ ሕጂ ክንርድኦ ኣለና ናይ ማርኬት ቢሄቪየር ማለት እዩ ስለዚ እዚኣ ሰሙን እዚኣ ግን ዳርጋ ደፍነትሊ ሙሉእ ኤክስፓንሽን ኣሎ ማለት ዝኾነ ዝጎድል ቮሊዩም የለን ካብታ ድሕሪኣ ዘላ ዊክ ግን ወላ ትሬድ እንተዘይኣተኹም ከማን ነቶም ኣብቲ ናትና ኣካዳሚ ዘ ኣለኹም ማለት እዩ ትሬድ እንተዘይገበርኩምን ተመራፂ ማለት እዩ ክሳብ ኒው ይር ዘሎ ግዜ ምክንያቱ ከም ተቐዲመ ዝበልኮ ባንክታት ኩሎም እቶም ማናጀርስ ይኹኑ ብሓፈሻ ኩሉ ማለት እዩ ናብ ሆሊዴይ እዮም ዝኸዱ ካልኣይ ነገር ናይቶም ኮመርሻል ካምፓኒስ ድማ ተን ዓበይቲ ትካላት ዝገዝኣ ይኹና ኩለን ናብ ሆሊዴይ ናብ ኦዲት ናይ ሓድሽ ዓመት ኦዲት ስለ ዝኣተዋ ሓድሽ ትራንዛክሽናት ኣይግበርን ማለት እዩ በዚ መሰረት ድማ ቮሊዩም ኣብ ቅናይ ክሪስማስን ሓድሽ ዓመትን ዘለዋ ሰሙን ክልተ ሰሙን ከባቢ
ቮሊዩም ስለ ዝጎድል ማርኬት ግሩፕ ዊክ ይኸውን ሕጂ ከምኡ ዓይነት ጠባይ ብፍላይ ሓደሽቲ ግዜ ክሪስማስ ማርኬት ሪኢኹሞ ዘይትፈልጡ ሰባት ማለት እዩ ከምኡ ከጋጥም ከሎ እዚ ንዛረበሉ ዘለና ምኳኑ ክትርድእዎ ኣለኩም ማለት እዩ ያ ብካልእ ቪድዮ ክሳብ ንራኸብ ሰሰናይ ንኩልና ሼር ላይክ ኣይንረስዕ ስለቲ ነዛ ቻነል ኣብ ላዕሊ ብፂሕኩማ ዘለኹም ድማ ደጊመ ብልቢ የመስግነኩም ሰሰናዩ ቻው